ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ሎሚ እውን ኣብ ዝህሉ ኩነታት ዘተኮረ ቪድዮ ሒዘልኩም መፅእ ዘለኹ። ካብኣቶም ሓደ ድማ ብዛዕባ እዚ ኣብ ሊብያ ዝበሃል ዘሎ ንሰምዖ ዘለና ንሪኦ ዘለና ነገር ካብ ግዜ ናብ ግዜ መስግእና ኮነ እዩ ዝመፅእ ዘሎ። ብዛዕባኡ ዝምልከት ብዙሓት ሓድሽ ቪድዮታት ሒዘልኩም መፅእ ኣለኹ። ካብኣቶም ሓደ ድማ ደቀየ፣ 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 ደቀየ። ወዲ 14 ዓመት 2015 ወፂስ ክሳብ ሕጂ ዝስደት ኣለኹ። ተረዲኻላ? ኣብ ጉዳይ ሽግር ሕብረተሰቡ ግን ኣብ ሓደ ክመጽእ ኣለዎ። ብዛዕባ እዚኣቶምን ካልኦት ብዙሓት ነገራት ክንርኢ ኢና። ሰናይ ጻንሒት። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ኣብ ናይ ሎማዓንቲ ቪድዮና ድማ ከምዚ ኣብ መእተዊ ዝነገርኩም ብዛዕባ እዚ ኣብ ሊብያ ዝበሃል ዘሎ ነገር፣ ኣብ ሊብያ ዝገጥም ዘሎ ነገር ኩሉ ብደንቢ ጌርና ክንርኢ ኢና። ቅድሚ ናብ ቪድዮና ምእታውና ግን ነዚ ቻነል እዚ ሓድሽ ዝኾንኩም ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። እዚ ብቐጥታ ናብ ቪድዮና ክእትወኩም እየ። እስካብ መወዳእታ ቪድዮና ምሳኹም ክትከታተሉ ብኽብሪ እናሓተትኩ፣ ዘለኩም ሓሳብ ድማ ኣብ ኮመንት እናጸሓፍኩም ሰናይ ምክትታል። እሺ ኣሕዋት፣ እስቲ ቪድዮና መጀመሪ ክኾነና ብዛ ቪድዮ እዚኣ ከጀምረኩም። ሰላም ሰላም ንኹልኹም ኣብ መላእ ዓለም ትርከቡ ኣሕዋትና። ንሕና ኣሕዋትኩም ካብ ሊብያ ኢና። እንታይ ኢና ክንብለኩም ደሊና? ንሕና ኣብ ሊብያ ዘለና ኣሕዋትኩም ክሳብ ሕጂ ዝወርደና ነበረ ግፍዕን ስቓይን ከይኣክል፣ ሕጂ ኸዓ ገዛ ገዛ ብምእታው የፉና የሳቒና ኣለዉ። ካብኡ ብተወሳኺ ኸዓ ገዛውትና ይቃጸል ኣሎ። ድምፂ ንክትኾንና ኩልኹም ኣብ ዓለም ዘለኹም ኣሕዋትና ሰምዕቲ ትግርኛ ኮንኩም ካልኦት ቋንቋታት ድምፂ ንክትኾንና ብትሕትና ንላቦ። ሓብሩለይ፣ ኣእዊለይ፣ ኣእዊለይ ናብ ኩሉ። ኣቱም ሰባት ንገሩ፣ ንገሩ እባ፣ ሓብርዎ። ኣሕዋትኩም ይጠፍኡ እዮም ዘለዉ፣ ኣሓትኩም ይጠፍኡ እዮም ዘለዉ። እንታይ እዮም በዲሎም ዘም ሰባት? ኣብ ምንታይኩም እዮም ውዒሎም? እንታይ እዮም ገይሮምኹም? ዘይኮነ ነገር ንምንታይ ትዝርግሑ? ንምንታይ? እንታይ ገይሮምኹም? እዞም ሰባት እዚኦም እዚ ትብልዎ ዘለኹም ዓይነት እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። ማለት ብጣዕሚ ልሕዝን ኣብ ሊብያ ዝገጥም ዘሎ ነገር ገለ ብዋንኡ ፈጣሪ ባዕሉ መዋፅእቲ ይፍጠረሎም። ብምቕጻል ንሕና ድማ ክንገብሮ ዝግበአና ነገር ተሃልዩ ኩላና በብዓቕምና ንዋፃእ ክብል ይደሊ። ንቐጽል እስቲ። ንብዓትኩም ንብዓትና፣ ሓዘንኩም ሓዘንና፣ ስቓይኩም ስቓይና። ኣጆኹም ደቀ፣ ደቀየ፣ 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 ደቀየ። ኣነ ደቀየ፣ ወይ ደቀየ። ኣጆኺ ደሃብ። ኣጆኹም፣ ኣጆኹም፣ ኣጆኹም ዘን ደቀ፣ ኣጆኹም። ኣጆኹም። ሓደ ድምፂ ኣብ ትሕቲ ኣምላኽ። ኣብ ትሕቲ ኣምላኽ። ኣለና ንኣሕዋትና። ኣለና ንኣሕዋትና። ኣብ ትሕቲ ኣምላኽ። ኣብ ትሕቲ ኣምላኽ። ብሓባር ኣለና። ብሓባር ኣለና። ኣብ ትሕቲ ኣምላኽ። ኣብ ትሕቲ ኣምላኽ። ነስምዕ ድምፅና። ነስምዕ ድምፅና። ኣብ ትሕቲ ኣምላኽ። ኣብ ትሕቲ ኣምላኽ። ኣብ ጎንኹም ኣለና። ሰላም ሰላም ተጋሩ ኣሕዋተይ፣ ሎማዓንቲ ሒዘልኩም መፅአ እኒኦኹ። ኣብዚኣ እኒኣ ቪድዮ ርእይዋ፣ ናይ ሊብያ እዩ። ኣብ ሊብያ ለሎ ህዝብና ብጣዕሚ ብጣዕሚ ይሳቐ ኣሎ። ተጋሩ ኣሕዋትና ኣብ ሊብያ ብጣዕሚ ይሳቐ ኣሎ። ብዙሕ ሰብ ይሳቐ ኣሎ። ድምፂ ንኹኖም በይዛኹም። ብኪዳነ ምሕረት ሽም ላብ ብዙሕ ሰብ ሼር ግበርዎ። ድምፂ ኩንዎም፣ ቪድዮ እናሰራሕኹም ከዓ ድምፂ ኩንዎም። ላብ ፅርግያ ኢና ንወፅእ ዘለና፣ ንቕተል ኢና ዘለና፣ ንቃፀል ኢና ዘለና፣ ንጭፍጨፍ ኢና ዘለና። ምንም ለይገበርና፣ ወረቐት ለለናም ወረቐት ለይብልናም ንሳቐ ኣለና። ስለዚ ድምፂ ኩኑና፣ ላብ ልምልከቶ ኣካል ኣብፅሑልና ይብለዉ ኣሕዋትና። ድምፂ ንኹኖም፣ ላብ ብዙሕ ሰብ ሼር ግበርዎ ተጋሩ ኣሕዋተይ። ጥራይ ስርዓት ጌርና፣ ኣገባብ ጌርና፣ ጉዳይና ንወድእ፣ ሽግርና ስለ ዘይተወድአ ዘሎ፣ እዚ ቦታ ክንደልዮ ኢና እንድሕር ሕጂ። ምስ ፖሊስ ከይንበኣስ ዝተኸልከሉ ሃገራት ብዙሓት እዮም ዘለዉ። እዛ ነቕርባ ዘለና ድምፂ እውን ፅባሕ ከይንስእና፣ ምስዞም ናይ ፀጥታ ኣሕዋትና ንሰማማዕ። ካልእ ካብዚኣ ምስ ከድኩም ኣብ ትዊተር፣ ድምፂ ይግበር ኣሎ። እቶም ትዊተር ዘለኩም ብቐጥታ እተዉ፣ ናይ ሊብያ ኩነታት ኣቃልሑ። እቶም ዘይብልኩም ከዓ ዳውንሎድ ኢልኩም ኣብታ ትዊተር ኣቲኹም ድምፂ ኣቃልሑ። የቐንየለይ፣ ቀጽሉ። ጸሎተይ ኣስምርለይ፣ ሓጢኣተይ ደምስለይ፣ ሰማይ ጠፈሩ፣ ጸራርያት መንበሩ፣ ደበና መሰወሩ፣ ኢየሩሳሌም ሃገሩ፣ ወለቆታ መቃብሩ፣ ዘካርያስ ተዘከረኒ፣ ዮሃንስ ኣጠምቀኒ፣ ጳውሎስ ካብ እኩይ ዳውሎስ ኣድሕነኒ። ሰላም ሰላም ኣውጽኣና ካብ ደይኒ ካብ ጸላም። ናይ ጸሎተ ልዋም። ተዘከሪ ነፍሲ ተዘከሪ፣ ኣይምሰልክን ዘለኣለም ትነብሪ። ሄኖክ ጸሓፊ፣ ከም ቆጽሊ ገዳም ረጋፊ፣ ካብ ዳግማይ ሞት ኣብ ቅድሚ ኣምላኽ ከይትሓፍሪ። ኣይትፍርህዋን ሞት፣ ርህዋን ሃይጣ። ምንባር ከቢድኒ፣ ናይ ባሕሪ ዘፈትነኒ ወይ ዝኾነ ተስፋ ዝበኒ ሰብ ስለ ዘይብለይሲ፣ ቅድሚ ሕጂ ወሲነስ፣ ኣነ ሕጂ ከምዚ ጉዳይ ሃገር ስለ ዝኾነ ወይ ኤምባሲ ናትና ስለ ዝኾነ ሕብእ ሕብእ ኣይኮነን። ደዊለ ሓቲተዮም፣ ክምለስ ደልየ፣ ኣነሲ ናብ ዓደይ ክምለስ ደልየስ እንታይ ክትሕግዙኒ ትኽእሉ ኢለዮም። ተረዲእካ ኣላ? ልክዕ ኣብ እዝነይ ዝነገረኒ 700 ከድልየካ እዩ። ምስ ናይ ጉዕዞይን ገለን ከኣ 1000 ዶላር ከድልየኒ ማለት ኢለዮ። ኣነ ከኣ ኣብ ኣፉ መሊሰሉ፣ 1000 ዶላር ዝኸፍለለይ ሰብ ተዝህልወኒ ነይሩሲ ባሕሪ ምፈተንኩ ኢለዮ። ተረዲእካ ኣላ? 1000 ዶላር እንድሕር ዝረክብ ኮይነ ኣነ ባሕሪ ደይፍትን። 1000 ዶላር ከፊሎም ላሎም ብጎማ ዝፍትኑ ዘለዉ፣ 3000 ከፊሎም ከኣ ቫይበር ይኸዱ ኣለዉ። ተረዲእካ ኣላ? ሕጂ ንሕና ካብዚ ክንምለስ ከለና፣ ተረዲእካ ኣላ? ኣነሲ ብዙሕ ሰብ ዝተፈላለየ ዓይነት ናብራ ኣለዎ። ኣነ ግን ብገዛና፣ በታ ናተይ ገዛ ክኸደካ ከለኹ፣ ሓላፍነት ናይ ስድራ ዝስከም ንኡስ ኣነሲ፣ ተረዲእካ ኣላ? በኹር ናይ ገዛይ፣ ተረዲእካ ኣላ? ንገዛይ ካብ ክምለሳሲ ክመውት እየ ድመርጽ ኣነ። ስጋ ደይብለኩም ኣለኹ፣ ኣብ ሰሃራ ኣለኹ ሕጂ ማለት እዩ። እንታይ ሒዘ ክምለስ? እታ ዝፈልጣ ገዛይሲ እንታይ ሒዘ ክምለስ ኣነ? ተተመሊሰ፣ ምናልባት ኮይኑ ተተመሊሰ እውን ማለት እዩ። ኣነ ነደይ ክሪኣ ኣይከይድን። ንዓዲ ከይድነ፣ ንሃይና ኣይከይድን። 10 ዓመት ገይረ ኣለኹ። ወዲ 14 ዓመት፣ 2015 ወፂኤስ ክሳብ ሕጂ ብስደት ኣለኹ። ተረዲእካ ኣላ? እንታይ ክገብር፣ እንታይ ክዓየላ ክኸይድ ናብ ኣደይ? ተረዲእካ ኣላ? ንዓይ ክትብል ዘይምሱል መሲላ ወርቃን ጫማን ሸይጣ፣ ቤተክርስትያን ቤተክርስትያን እንዳኸደት ከፊላትለይሲ፣ ተረዲእካ ኣላ? ፈቐዶ ቤተክርስትያን ተኣኪቡ ተኸፊሉለይ ንዓይ። ተረዲእካ ኣላ? እንታይ ክገብር ክኸዳ ነዛ ሰበይቲ እዚኣ? ኣይከይድን ኣነ። ኤላ ምስቶም የሕዋተይ ወተሃደራት ዘለዉ በታ ዓሰብ ከይደ ብኡ ገይረ ክጠፍእ ተኾይነ ጥራይ ዕረፍቲ ከማን ኣይሓትትን እየ፣ ንገዛ ኣይምለስን። እንታይ ዘምልስ ኣለኒ? ክሓፍር? እንታይ ሒዘ ክኸዶም እቶም ንኣሽቱ ኣሕዋተይ? ነቶም ህፃውንቲ ቆልዑ እንታይ ሒዘ ክኸዶም ኣነ? እቶም ኣሕዋተይ ቀደም ከይዱ ሓውና ዝብሉሲ እንታይ ሒዘ ክኸዶም ኣነ ንገዛይ? ኣይከይድን እየ። ተረዲእካ ኣላ? ሕጂ ከምዚ ሞኒካ ትብሎ ዝጸንሐት፣ ንስኹም እቲ ክትገብርዎ ትኽእሉ ግበሩ። እንተሰሚርልና ጽቡቕ፣ ኣይሰመረን ከዓኒ እቲ ሞት ዘይመርጽ ክኸይድ እዩ፣ እቲ ሞት ዝመርጽ ከኣ ምሳይ ክተርፍ እዚኣ። የሕዋት፣ ተረዲኦም ኣለኹም? ንሕና ኣብ ከምዚ ኢና ዘለና። ዕሸላት መጺናሲ ኣብዚ ዓዲ፣ ስለ ዘይትፈልጥዎ ክትኮኑ ትኽእሉ ኢኹም። እቶም ትፈልጥዎ ግን ክንደይ ሰብ ከኣ ኣብዚ ብዓረብያ ትኸይድ፣ ክንደይ ኢና ቀላጽምና ስኢንና፣ ተረዲእካ ኣላ? ክንደይ ዳንጋና ስኢንና፣ እግርና ስኢንና፣ ክንደይ ክሃድም ዘይክእል ኣሎ ኣብዚ ዓዲ። ተረዲእካ ኣላ? ክንርብሸኩም ወይ ብስምዒት ክንዛረብ ኢልና ኣይኮናን። ሕጂ ከኣ ንስኹም ሰብ ክገብሮ ዝኽእል እዩ ዝገብር። ብድሕሪኡ ከኣ ሰብ ክገብሮ ዘይክእል ተኾይኑ ከኣ ፈጣሪ ባዕሉ ምሕረት ከውርድ እዩ። ተረዲእካ ኣላ? ኣብ ሰብ ኣይኮነን፣ ኣብ ፈጣሪ ጥራይ እዩ ዝምርኮስ ናይ ሕጂ ጉዳይ። ብዛዕባ ምጥራዝን ገለ እንተመጺኻ እታ ንፈልጣ ሃገርሲ ሃገርና ኣይኮናን ጸሊእና፣ ግን ኤርትራ ንፈልጣ ኢና ስለ ሓቂ ዘይንዛረብ። ፊሊሲ፣ ፊሊ ሃገራዊ የለን። ደሓን ኣነ ትፈልጡኒ። ምስ ዝበዝሐ ፎሎወር ስለ ዘለዎ ስለ ዝፍለጥ ሃገራዊ ልዑል የለን ምሽ ዶ? እቲ ሓቂ ክዛረብ ጸኒሑ። ኤርትራ እታ ዝፈልጣ ኤርትራስ ንዓይ ጠፊኣትንስ ኣነ ካብዚ ንኤርትራ ክምለስ? ከይትግረሙ ኣብ ሊብያ ዘሎ መንእሰይሲ ኣምላኽ ምሕረት የውርደልና እምበር ምሽ ዶ? ኣነ ተወዚዐ ምስ ደቂ ሃደይ ክሰማማዕሲ ይብለኩም ኣለኹ። ምስ ስድራይ ይሰማማዓኒ ኣነ። ምስ ስድራይስ ኣይሰማማዕን እየ። ሕማመይ ስለ ዝፈልጦ ማለት እዩ። ኩሉ ሰብ ኣብዚ ዓዲ ዘሎ ከማይ፣ ኩሉ ጭኑቕ እዩ። ተረዲእካ ኣላ? ስለዚ ኣሕዋት፣ ሰላማዊ ሰልፊ ግበሩ። ናይ ሓንቲ መዓልቲ ናይ ክልተ መዓልቲ ስራሕኩም ኣኪልኩም ዝጎደለኩም የለን። ኩላትኩም ኣብ ደሓን ዘለኹም ደሓን ክንህሉ ሰላማዊ ሰልፊ ግበሩ። እቲ ዝመጽእ ለውጢ ከኣ ክንሪኦ። ለውጢ ተዘይመጺኡ ከኣ በቃ ነናብ እግርና ዝመርሓና ክንጠፍእ ኢና። ወይ ክንጠፍእ ኢና ወይ ክንለምዕ ኢና። ሶሪ፣ ዘረባ ኣብዚሐልኩም። ናይ ሊብያ ጉዳይ ግን ላስት ሚኒት በቃ ላስት ደ ዋን ቻንስ፣ ተረዲእካ ኣላ? እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። ማለት ብጣዕሚ ልሕዝን ኣብ ሊብያ ዝገጥም ዘሎ ነገር ገለ። ብዋንኡ ፈጣሪ ባዕሉ መዋጽእቲ ይፍጠረሎም። ብምቕጻል ንሕና ድማ ክንገብሮ ዝግበአና ነገር ተሃልዩ ኩላህና በብዓቕምና ንዋጻእ ክብል ይደሊ። ንቐጽል እስቲ። ድላዩ ክኣምን ይኽእል እዩ፣ ዋላ እውን ኣብ እምኒ። ክሳብ እታ እምኒ ናብ ካልእ ዘይደርበያ። ሰብ ድላዩ ፖለቲካዊ መርገጺ ክህልዎ ይኽእል እዩ። ክሳብ ኣብ ናጽነት ናይ ካልኦት ሰባት ዘይኣተወ፣ ኣብ ጉዳይ ሽግር ሕብረተሰቡ ግን ኣብ ሓደ ክመጽእ ኣለዎ። ኤርትራዊ ኣብ ሽግር ኣሕዋቱ ብምጉያይ እዩ ዝፍለጥ። እንሆ ድማ ሕጂ ኣሕዋትና ኣብ ሽግር ይርከቡ ኣለዉ። ስቓይ ሓወይ፣ ሓፍተይ፣ ቤተሰበይ፣ ወዲ ሃገረይ ደይስምዓ እንተኾይኑ፣ ኣነ ሰብ ኣይኮንኩን። ኣውያት ህጻውንቲ፣ ስቅያት ኣሕዋትና ይደሃየና ኣሎ እሞ፣ ኣቤት ንበሎ። ኣብዚ ሕማቕ እዋን፣ ካብዛ ምድረ ገሃነም ዝኾነት ሊብያ የሕዋትና ነድሕን። ኩላትና ድምጺ ብምዃን ህዝባዊ ግዴታናን ሕልናዊ ግቡእናን እሞ ግቡእና ንፈጽም። ኩሉ ሰብኣውነት ዝስምዖ፣ ህይወት ንጹሃት ዜጋታት ንምድሓን ኢደ ኢድካ ይበል። ኩልና ኤርትራውያን፣ ብፍላይ ከኣ እቶም ምሁራት ኤርትራውያን ኣብ መላእ ዓለም ትርከቡ፣ በዚ ኣብ ሶሻል ሜድያ ተዘርጊሑ ዘሎ ኣድራሻታት ንማሕበረሰብ ዓለም ድምጺ ሃቡ። መንእሰይ ይጠፍእ ኣሎ። ንሕና እውን ነቶም ኣብ ሊብያ ዘለዉ ኣሕዋትና ደሃይ ክንገብረሎም ናይ ኩላትና ሓላፍነት። ኣጋጣሚ ኣብ ሊብያ እዚ ናይ ትማሊ ኩነታት ተፈጥረ፣ ከምዚ ኢሎም ኣብ ባሕሪ ጠሊቖም ገለ ኤርትራውያን ነይሮም ኣብኡ። ነፈርቲ ትማሊ ድየን ናይ መን ከም ዝኾና ኣይተፈልጣን፣ እተን ነፈርቲ ወቒዐን ኣብቲ መዓስከር ናይቶም ስደተኛታት ቁልሉ ዝነበሩ፣ ኣብኡ ከኣ መይቶም ኤርትራውያን፣ ሶማላውያን፣ ኢትዮጵያውያን ነይሮም ገለ ተባሂሉ። እንታይ ክገብሩ ከይዶም እዚኦም መንእሰያት ነዉ? ንሳቶም ጥራይ ኣይኮኑን፣ እዚኦም ምናልባት ውሑዳት እዮም። በሽሓት በሽሓት እዮም ከይዶም። ዓሰርተታት ኣሽሓት ኢልና ንዛረብ ንኽእል። ስምዑ። ሊብያ ስደተኛ ትመልስ ኣላ። ቤንግላዴሽ ሕጂ መዓት ኣለዉ ኣብ ሊብያ። ንሶም ናብ ዓዶም ብብዝሒ ይምለሱ ኣለዉ። ዲፖርቴሽን፣ መንግስቲ ሊብያ ይመልሶም ኣሎ። ንኤርትራ መስመር ምስቲ መንግስቲ ናይ ኤርትራ ስለ ዘየለ፣ ምናልባሽ እስካብ ሕጂ ክመልስዎም ኣይከኣሉን። ግን ሊብያ ናይ ባዕላ ጸገማት ኣለዋ ኣብዚ እዋን። ዝተፈላለየ ኢንፍሉዌንስ ካብ ራሻን ኣሜሪካን ኣብኡ ኣሎ። ክልቲኤን እዘን ሃገራት ነቲ ስልጣን ወይ ነቲ ሓይሊ ኣብቲ ሃገር ክሕዝዎ ደልየን ኣለዋ። ሕጂ ኣብዚ እዋን ራሻ እያ ምስቲ መንግስቲ ጽቡቅ ተሓባበር ዘላ። ኩሉ እቲ ዕጥቂ መሳርያ ካብ ራሻ እዮም ትቕበልዎ ዘለዉ። ግን እቲ ወዱ ናይቲ ፕሬዚደንት ወይ ናይቲ ሓላፊ ኣብቲ ከባቢ ኢስት ናይ ሊብያ ዘሎ ምስ ኣሜሪካ ከማን ሕጂ ልሓስሓስ ይብል ኣሎ። ሕጂ ኩሉ ኤርትራዊ ርእሲ ኣለዎ እንተኾይኑ ካብቲ ሃገር ክወፅእ እዩ ዘለዎ። ንሕና ኣብ ስደት ዘለና ኣብዚ ወላ ሓንቲ ንዖም ተልናዮም ንዑ ምፁ ኣብ ስደት ቢርገር ጌልድ ኣሎ፣ ሶሻል ገንዘብ ኣሎ፣ ሓገዝ ኣሎ እናበልና ነጥፍኦም ኢና ዘለና። ኣብ ኤርትራ ሕጂ ዕድላት ይፍጠር ኣሎ። ዓሰብ 3 ቢልዮን ክኣቲ ገንዘብ። ሕጂ እቲ ኤርትራዊ ኣብ ሊብያ ዘሎ ከማን ምናልባሽ ሓደ ኦፕሽን ንዑ ክኸውን ክእል እዩ ናብ ሃገሩ ክምለስ። ስለዚ ንሕና ነቲ ኤርትራዊ ናብ ዓዱ ክምለስ ኢና ክንዳፋፍኦ ዘለና። ኣለናልኩም ኣሕዋትና፣ ኣለናልኩም ኣሓትና። ኣጆኹም፣ ኣጆኹም፣ ኣጆኹም። Stop killing Eritrean refugee in Libya. Stop killing Eritrean refugee in Libya. Sluta döda våra folk i Libyen. Sluta döda våra folk i Libyen. De är inte kriminella. De är inte kriminella. De behöver bara ett liv. De behöver bara ett liv som vi är här. De är flyktingar. De är inte kriminella. እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። እስካዕ ሕዚ ዝረኹም ንሳት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኔክስት ብካሊእ ቪድዮ እስካዕ ንጋነ። ኣሃ፣ ሞችኹም ተሰናይ ንዓኹም።